ዋናው ዜና በታዲስታጊና ትብል ዘምኡ ኪኖ ኢትዮጵያ ህጉራዊ ተፈላጥነት ዝረከበ ታሪኩ ጋንኪሲ ዝበሃል ውሩ ኢትዮጵያዊ ደራፋይ ስርዓት አብይን ወራር ጸላዕያይንን ብርከኽን ኣብ ትሕቲ ዝብል ጭርሖ ሎሚ ኣብ ኣዲስ ኣበባ መስቀል ኣደባባይ መንእሰያት ኢትዮጵያ ላዓዒሉ ኣብ ኩናት ብምጥጣቅ ስልጣኑን ምድሓን ኣብ ዝወደቦ ብቴሌቭዥን ብቐጥታ ዝመሓላለፍ ዝነበረ ህዝባዊ ሰልፊ ብኣንጻር ትፅቢት ናይቲ ስርዓት ደም ምፍሳስ ይኣክል ክሳብ መዓሲና ጸሊም ክንክደን ጸሊም ምኽዳና የምሕረልና ነይሩ እዝንና ብወረ ኩናት ጸሚሙ ሕጂ መንእሰያት ምኽታት ደው ኣቢሎም ሽማግለታት እዮም በንጻሩ ንሽምግልና ክላዓሉ ዘለዎም ኣፈሙዝ ተኽሲ ደው የብል ክብል ንሰላምን ዕርቅን ብምጽዋዕ ነቲ ኣብ ልቢ ህዝቢ ኢትዮጵያ ዘሎ ሓቂ ደርጊሑ ብኣንጻር ናይትን ኢትዮጵያ ዓብሊልዋ ዘሎ ናይ ኩናትን ደም ምፍሳስን ዋጭዋጭታ ናይ ሰላም ጻውዒት ኣቕሪቡ ኣብንም ሁሉ ጥቁር መልበስ ኣምረብንም ይበቃል ጥቁር መልበስ ይበቃል ጆሮችን ደማ ይበቃል ማን መጥቶ ነው የምናገረን ማነው የሄደ የሞት አለው ለምንድን ነው ለመሞት ብቻ ወደፊት የምንለው አሁን ወጣቶች ይቁሙ አይሂዱ ሽማግሌዎች ይሂዱ ድንጋይ አንሱና ሳሪ በጥሱ አናታቸው ላይ ይዘው በሽምግልና ይሻላል አፈሙዙ ይበቃል መፍትሄ የለው ምን ነው እኔም ተዋግቻለሁ ከወንድሜ ጋር ነው ሲባል ጎንበስ ብዬ ብቻ ነርኩ ታውኩ ደም አላስተማረንም ጉልበት አላስተማረንም የኢትዮጵያ ከዳር እስከ ዳር የሁሉም ደሙ ትኩስ ነው ንሱ ቀጺሉ ደም ኣይመሃረናን ሓይልውን ኣይመሃረናን ኢትዮጵያዊ ደም ካብ ወሰን ናብ ወሰን ውዕዩ ይኣኽለና መንእሰያት ኣይትኺዱ ኣይትኽተቱ ሽማግለታት እምኒ ተሰኪምኩም ቈጽሊ ቐንጢስኩም ንሽምግልናን ዕርቅን ተበገሱ ምስ በለ እቲ ኣብ ሓቂ ዝተመስረተ ብኣንጻር ዕላማ ናይቲ ስርዓት ዝገበሮ መደረ ካብቲ ኣኼበኛ ውዕውዕ ደገፍ ብምርካቡ እቲ ዘረባ ዘይተዋሕጠሎ ማሳሰይቲ ናይቲ መደብ ሙዚቃ ይጀመር ሙዚቃ ይጀመር ብምባል ነቲ ድሮ መልእኽቱ ዘመሓላለፈ ዘረባ ክኸልፍዎ ፈቲኖም እንተኾነ እቲ ናይ ስነ ጥበበኛ ታሪኩ እዋናዊ ለብዋን ጻውዒትን ግን ምስቲ ናይተን ደቀን ካብ ሕቕፈን ብሓይሊ ተገፊፎም ኣብ ኩናት ዝጥበስዎን ዘለዉ ኣዴታት ኢትዮጵያ ዘርእዮኦ ዘለዋ ናይ ሓዘንን ኣውያትን ግብረ መልሲ ብልክዕ ዝጋጠም እዩ